راديو إيرنا مس راديو إيرنا يقوم زلكم زخبركم سمعتنا زي سومناوي في التساميتاتيو أبناي سنبت في التساميتات ዋና ጸሓፊ ሕብረት ኣፍሪካ ሃገራት ምዕራብ ኣብ ልዕሊ ራሻ ጽኒዕኖ ዘለዋ ማዕቀብ ከልዕላ ጸዊዑ ፕሬዚደንት ሴኔጋል ማኪ ሳል ምስ ፕሬዚደንት ቭላድሚር ፑቲን ድሕሪ ምረኻቡ ኣብ ዝሃቦ ቃል ካብ ዩክሬንን ራሻን ናብ ሃገራት ኣፍሪቃ ዝኣቱ ዝነበረ እኽሊ ብሰንኪ መጉዳሉ ምስሑ ኩነታት ኣየር ተደሚሩ ኣብታ ኣህጉር ከቢድ ናይ ደርቂ ሓደጋ ኸቲሉ ኣሎ ክብል ገሊጹ ኣብ ትርክብ ፕሬዚደንት ፑቲን ኣብ ልዕሊ ሃገሩ ተነቢሩ ዘሎ ማዕቀብ እንተተላዒሉ ካብ ኦዴሳ ወደብ ናይ ዩክሬን እውን ከይተረፈ ናብ ኣፍሪቃ ዝለኣኽ ከም ስርናይ ዝኣመሰለ እኽሊ ንቡር ስርሑ ክቕጽል ምዃኑ ከም ዝገለጸሉ ፕሬዚደንት ማክ ገሊጹ ወራር ራሻ ኣብ ልዕሊ ዩክሬን ካብ ዝጅምር ንሃገራት ኣፍሪቃ ብከቢድ ጸልዩ ዘሎ ሕፅረት ናይ እኽሊ ዘይቲ ብልዒ ነዳድን ድኹዕን ከም ዝኾነ ይግለጽ ብፍላይ ከም ሶማል ግብፂ ሱዳን ዴሞክራሲያዊት ሪፐብሊክ ኮንጎ ዝኣመሰለ ሃገራት ኣፍሪቃ ልዕሊ 60 ሚእታዊት ካብ ዘህልኾ እኽሊ ካብ ዩክሬንን ራሻን ዝሽምትኦ እዩ ውድብ ሕቡራት ሃገራት ኣብ ልዕሊ ራሻ ማዕቀብ ከንብር ኣብ ዝዘተየሉ እዋን ኤርትራ ክትቃወምን ከላ ሓያሎ ሃገራት ኣፍሪቃ በኺረን ተዝተረፋ ኸኣ ድምፀን ምዕቃበን ይዝከር መንግስቲ ኢትዮጵያ ብኣልማማ ጋዜጠኛታት ምእሳር ኣብ ዝቕጽለሉ ዘሎ እዋን ካብ ሓያሎ ሃገራውያንን ኣህጉራውያንን ትካላት ተቃውሞ ይገጥሞ ኣሎ ኮሚቴ ምጥባቅ ጋዜጠኛታት ከምኡውን ጋዜጠኛታት ብዘይዶብ ዝርከብዎም ኣህጉራውያን ትካላት ነዚ መንግስቲ ኢትዮጵያ ዘካይዶ ዘሎ ዘመተ ምእሳር ጋዜጠኛታት ደው ከብሎ ክጽውዑ እንከለዉ ሰለስተ ፖለቲካውያን ውድባት ኢትዮጵያ ኸኣ ናይ ተቃውሞ መግለፂ ውፅአን ካብ ዕለት 19 ግንቦት ክሳብ 28 ግንቦት ኣብ ዝነበረ ግዜ ጥራይ 18 ጋዜጠኛታት ተኣሲሮም ኣለዉ ፖሊስ ክልል ኣምሓራ ነዚ ዘመተ ምእሳር ጋዜጠኛታት ኣመልኪቱ ብዘውፅኦ መግለፂ ልዕሊ 110 መርበባት ሓበሬታ ብዘይ ሕጋዊ ፈቓድ ዜና ክዝርግሓ ጸኒሐን መባሉ እቲ ዘመተ ክቕጽል ተኽእሎ ከም ዘሎ ዝእንፍት ይቕብሉ ተጣበቕቲ መሰላት ሻቕሎቶም ይገልጹ ብፍላይ ክልተ ካብቶም ተኣሲሮም ዘለዉ ጋዜጠኛታት መንግስቲ ኢትዮጵያ ኣቕሪቡሎም ዘሎ ክሲ ክሳብ ናይ ሞት ፍርዲ ዝብይን ብምዃኑ ሓያሎ ወገናት ሻቕሎቶም ይገልጹ ተቃወምቲ ውድባት ኢትዮጵያ እውን ብወገነን ፈደራላዊ መንግስቲ ናይ ሓሶት ወረ ብምንዛሕ ንዕብየ ላዕዕሉ ንዘለዉ ምቕራም ብዝብል ዝጀመሮ ምእሳር ኣብ ጋዜጠኛታት ጥራይ ዝተሓፅረ ብዘይምዃኑ ህዝቢ ዝጥምቶም መራሕቲ ንኸይህልዎ ይገብር ከይሉ ክጥንቀቕ ይግባእ ኢለን ኣብ የመን ዝጸንሐ ግዜያዊ ተኽሲ ደው ናይ ምባል ስምምዕ ብክልተ ወርሒ ክናዋሕ ኣብ ስምምዕ ከም ዝተበጽሐ ውድብ ሕቡራት ሃገራት ኣፍሊጡ ፍሉይ ለውኽቲ ውድብ ኣብ የመን ሃንስ ግሩድንበርግ ኣብ ዝሃቦ መብርሂ እቲ ግዜያዊ ተኽሲ ደው ናይ ምባል ስምምዕ ንክልተ ወርሒ ምንውሑ ነባሪ ሰላም ንምምጻእ ዓብዪ ኣንፈት ዝህብ ኢሉ ኣብ ውሽጢ ዘይዝሓለፈ ክልተ ዋርሕ መኽፋት መስመር ጽርግያ ጣይዝ ምጅማር ናይ መጓዓዝያ ነፈርቲ ዝኣመሰሉ ዓበይቲ ዓወታት ኣመዝጊቡ እኳ እንተኾነ ብዝያዳ ግና ብሰንኪቲ ኩናት ናይ ዝሞቱ ሰላማውያን ሰባት ቁፅሪ ብፍርቂ ጉዲልዎ ምጽኒሑ ውድብ ሕቡራት ሃገራት ይገልጽ ኣብ ኩናት ሓድሕድ የመን ብቐጥታ ኢድኤትን ዘለዋ ከም ሕቡራት ኢማራት ዓረብ ዝኣመሰለ ሃገራት ነዚ ምንዋሕ ግዜያዊ ተኽሲ ደው ናይ ምባል ስምምዕ ብሓጎስ ተቐቢለን ኣለዋ ወደብ ሖዴዳ ንረድኤት ክፉት ዘይምዃኑ ውድብ ሕቡራት ሃገራት እኹል ጸቕጢ ገበረን ብምባል ነቐፌታ ዘቕርብ ህዝቢ የመን ናይ ሰላም ኣንፈት ክርኢ ምጅማሩ ተስፋ ረኺቡሎ እንተኾነ ተኽሲ ደው ናይ ምባል ስምምዕ ጥራይ ዘይኮነ ዘተ ሰላም ተጀሚሩ ብግቡእ እንተዘይተሰላሲሉ እዚ ግዜያዊ ስምምዕ ኣብ ዝኾነ እዋን ክጣሓስ ከም ዝኽእል ፖለቲከኛታት ሃገር የጠንቀቑ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት ኤርትራዊ ተቐዳዳማይ ኢጣልያዊት ፕሮቲም ድሮን ሆፐር አንድሮኒ ጂዮካትሊ ናትናኤል ተስፋጽዮን ትማሊ ሰንበት 5 ሰነ ኣብ ኢጣልያ ኣብ ዝተሰላሰለ ካልኣይ መድረኽ ኣድሪያቲካ ኣዮኒካ ቀዳማይ ብምውፃእ ጋማ ዓወት ኣሲሩ ናቱ ኣብዚ ትማሊ 174.6 ኪሎ ሜትር ሸፈነ ካብ ካስትላ ፍራንኮ ቬኔቶ ናብ ሞንቴ ግራፖ ዝተጓዓዘ መድረኽ ዝተዓወተ ምስኡ ኣብ መዛዘሚን ዝበጽሑ ካልኦት 4 ተቐዳደምቲ ብሽኳብ ምስዓርዩ ወዲ 23 ዓመት ናትናኤል ብሓሙስ 2 ሰነ ኣብ ኢጣልያ ዝተገብረ መበል 83 ውድድር ክላሲክ ጂሮ ዴል ኣፔኖውን ካልኣይ ብምውፃእ ደሚቑ
ንራብዓይ እዋን ዝካየድ ዘሎ 2.1 መዕየሪ ደረጃ ዘለዎ ዙር ኣድሪያቲካ ዮኒካ ሎሚ ሶኒ ብዝካየድ ናይ 141.3 ኪሎሜትር ርሕቀት ዘለዎ ውድድር ሳልሳይ መድረኽ ከሳልጥ እዩ። ዙር ኣድሪያቲካ ዮኒካ ሎሚ ዓመት 5 መድረኻት እዩ ከቀንዕ። ኣብ ኢትዮጵያ ክልል ቤንሻንጉል ጉሙዝ ኣብ ዝቕጽል ዘሎ ግጭት ብውሕዱ 19 ሰባት ከም ዝተቐትሉ ኮሚሽን ፖሊስ ናይቲ ክልል ዑመር ሙስጠፋ መልኪቱ። ኣብቲ ኣብ ዞባ ካሚሺ ምምሕዳር ምሽጋ ዝሓለፈ ሰሙን ኣብ ባሕቲ ሰነ ዝተኻየደ ግጭት ካብ ዝተቐትሉ ሰባት ኣብ ማሕዳር ናይቲ ምምሕዳር ከም ዝርከቦም እቲ ኮሚሽን ኣብ ዝሃቦ መግለጺ ኣፍሊጡ። እቲ ግጭት ምስ መንግስቲ ብዝተበጽሐ ስምዕ ኣብ ወርሒ መጋቢት ካብ በረኻ ናብ ዓዲ ዝኣተው ዕጡቓት ዴሞክራሲያዊ ምንቅስቓስ ህዝቢ ጉሙዝ ብዝኸፈትዎ ተኽሲ ከም ዝተወልዐ እቲ ኮሚሽነር ወቒሱ። እቲ ግጭት ገና ከም ዝሃደአ ዘመልከታ መርባት ዜና ኢትዮጵያ ቦገነን ኣብ ዞባ ካሚሺ ሰዓታት እቶኦቶ ተኣውጁ ከም ዘሎ ሓቢረን። ኣብ ዝሓለፈ ቅንያት ልዕሊ 490 ዕጡቓት ጉሙዝ ናብ መንግስቲ ኢትዮጵያ ኢዶም ከም ዝሃቡ ማዕከናት ዜና ናይቲ መንግስቲ ምጥቃሰን ይዝከር። ሕብራት ሃገራት ቦገኑ ኣብ ክልል ቤንሻንጉል ጉሙዝ ካብ ዝካየድ ዘሎ ግጭት ዝሃደሙ ልዕሊ 1,000 ሰባት ኣብዚ ቀረባ መዓልታት ናብ ሱዳን ብምስጋር ዕቑባ ከም ዝሓተቱ ኣረጋጊጹ። ምስ ሱዳንን ደቡብ ሱዳንን ዝዋሰን ክልል ቤንሻንጉል ጉሙዝ ኢትዮጵያ ታንጾ ዘላ ዲጋ ተሃድሶ ዝርከበሉ ዞባ ዘጠቓለለ እዩ። ኣብ ቤንሻንጉል ጉሙዝ ብዝተጓሃረ ግጭታት ብተደጋጋሚ ጸጥታ ናይቲ ክልል ክፈርስን ናይ ህጹጽ እዋን ድማ ክእወጅን ጸኒሑ። ብፍላይ ዞባ መተከል ካብ ቁጽር ሓይልታት ጸጥታ መንግስቲ ኮይኑ ምንባሩ ኣይርስዓን። ሰራዊት ሶማል ኣብ ዞባ ባኮል ከተማ ቲዮግሎው ኣብ ዘካየዶ ስርሒት ንላዕለዋይ ኣዛዚ አልሸባብ ከም ዝቐተለ ገሊጹ። ቴሌቪዥን ሃገር ትማሊ ሰንበት 5 ሰነ ንመግለጺ ሰራዊት ብምጥቃስ ኣብ ዘቕረበቶ ጸብጻብ ኣብ ስርሒት ብሼኽ ኣልሲማ ዝፍለጥ መሐመድ ኑርጋል ዝተባለ ሓደ ካብ መራሕቲ አልሸባብ ከም ዝተቐትለ ሓቢራ። ሼኽ ኣልሲማ ኣብ ዞባ ባኮል ተደጋጋሚ መጥቃዕታት ዝመርሐ ምዃኑ እቲ መግለጺ ብተወሳኺ ይወቅስ። ምስ ኢትዮጵያ ዝደዋብ ዞባ ባኮል ሓደ ካብ ኣውራ ደጀናት አልሸባብ ምዃኑ እዩ ዝግለጽ። ኣሜሪካ ብዓርቢ 3 ሰነ ኣብ ኪስማዮ ቤርሃኒ ኣብ ዝተባለ ከባቢ ብዘካየደቶ ናይ ነፈርቲ ደብዳብ ብውሕዱ 5 ዕጡቓት ናይቲ ሽበራዊ ምዃኑ ዝግለጽ አልሸባብ መቕተላውን ሚኒስተር ዜናት ሃገር መንገዲ ትዊተር ጠቒሱ። ኣሜሪካ ናይ ነፈርቲ ደብዳብ ተካይ ዘላ ሓድሽ ፕረዚደንት ሶማል ካብ ዝምረጽን ሰራዊታ ድማ ናብቲ ሃገር ክትልእኽ ምዃና ካብ እትገልጽን ንፈለማ እዋን እዩ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶሉስ ፍጻሜታት ብመንግስቲ ቻይና ዝተወደበን ዝተመወለን ዋዕላ ሰላም ቀርና ኣፍሪቃ ካብ 20 ክሳብ 22 ሰነ ኣብ ኣዲስ ኣበባ ክካየድ እዩ። ኣብ ቀርና ኣፍሪቃ ዘለዋ ኤርትራ ትርከበን ሃገራት ኣብቲ ዞባ ዋዕላ ንኽሳተፋ መንግስቲ ቻይና ወግዓዊ ዕድመ ከም ዘቕረበለን ተፈሊጡ። ይኹን እምበር ኩለን ሃገራት ቀርና ኣፍሪቃ ኣብቲ ብቻይና ዝተማእከለ ዋዕላ ክሳተፋ ብዛዕባ ምዃነን ኣይረጋገጻን። ብፍላይ ምስ ኢትዮጵያ ብጉዳይ ዶብን ኣጠቓቕማ ናይልን ኣብ ምስሓብ እትርከብ ሱዳን ኣብቲ ኣብ ኣዲስ ኣበባ ዝካየድ ዋዕላ ምስታፋ ኣጠራጣሪ ምዃኑ ዲፕሎማሰኛታት ይእምቱ። ኣምባሳደር ቻይና ኣብ ሱዳን ማዚኒሚን ምስ ምክትል ጸሓፊ ጉዳያት ወጻኢ ሱዳን ኣምባሳደር ናዲር ዩሱፍ ኣልጣይብ ብ4 ሰነ ኣብ ዝገበሮ ርክብ ሱዳን ኣብቲ ዋዕላ ክትሳተፍ ከም ዝተማሕፀነ ሱዳን ትሪቡን ሓቢሩ። ዕላምኡ ሰላም ጸጥታን ምርጋእን ዝዋቐርና ኣፍሪቃ ምሕያሉ ዝበለ ኣምባሳደር ቻይና ሱዳን እንተተሳቲፋ ንዓወት ዋዕላ ዘውሕስ ምዃኑ ኣገንዚቡ። ንሱን ኣገልግሎት ዜና ሱዳን ሱና ኣብ ዝሃቦ መብርሂ ኣብቲ ዋዕላ ኩለን ሃገራት ቀርና ኣፍሪቃ ክሳተፋ ዕድመ ከም ዝቐረበለን ብምርጋጽ ሕብረት ኣፍሪቃን ኢጋድን እውን ከም ዝርከቦ ጠቒሱ። ኣምባሳደር ናዲር ዩሱፍ ብወገኑ ቻይና ነተበጉሶ ሙሳዳ መንግስቲ ሱዳን ብመትከል ከም ዝድግፎ እኳ እንተረጋገጸ ብዛዕባ ኣብ ኣዲስ ኣበባ ምስታፉ ግና ንጹር መልሲ ኣይሃበሉን። ቻይና ንመጀመርያ እዋና ዝመዘዘቶ ፍሉይ ልኡኽ ኣብ ዝዋቐርና ኣፍሪቃ ኣምባሳደር ጂቢንግ ኣብ ወርሓት መጋቢትን ሚያዝያን 2022 ናብ ኤርትራ፣ ኢትዮጵያ፣ ሱዳን፣ ጅቡቲ፣ ደቡብ ሱዳን፣ ሶማልን ኬንያን ኣብ ዝበጽሓሉ እዋን እዩ ዋዕላ ሰላም ዞባ ክካየድ ተበግሶ ዝወሰደ። ፕሬዚደንት ሕብራት መንግስታት ኣሜሪካ ጆ ባይደን ናብ ስዑዲ ዓረብን እስራኤልን ከካይዶ ዝመደበ ወግዓዊ ዑደት ናብ ካልእ እዋን ከም ዝተሰጋገረ መረባት ዜና ተሃገር ሓቢረን። እተን መረባት ዜና ፕሬዚደንት ባይደን ኣብ መወዳእታ ወርሒ ሰነ ናብዘን ሃገራት ክበጽሕ መደብ ከም ዘሎየን ከጋውሓቐንን እንተኾነ ምክንያቱ ብዘይተፈልጠ እቲ ዑደት ናብ ወርሒ ሓምለ ከም ዝተሰጋገረ ኣብ ሳልስቲ እዚ ኣገንዚበን። ምምሕዳር ባይደን ብጉዳይ ግህሰት ሰብኣዊ መሰላት ኣብ ልዕሊ ስዑድ ዓረብ ጸቕጢ ክገብር ብማሕበረሰብ ዓለም ድፊት ክግበረሉ እኳ እንተጸንሐ እቲ ፕሬዚደንት ረብሓታት ኣሜሪካ ንምሕላው ውሑስ ዕዳጋ ነዳዲ ንምርጋጽ ከምኡ ድማ ኣብ ጉዳይ የመን ንምምያጥ ናብቲ ሃገር ከመርሕ ምዃኑ እዩ ክጥቀስ ጸኒሑ።
ብዛዕባ ዑደት ፕሬዚደንት ባይደን ናብ ስዑድ ዓረብ ይኹን እስራኤል ካብ ቤተ መንግስቲ ዋይት ሃውስ ዛጊ ዝተዋህበ ሓበሬታ የለን። ፕሬዚደንት ባይደን ኣብ መወዳእታ ወርሒ ሰነ ኣብ ጀርመን ኣብ ዝካየድ ጉጅለ 7 ኣብ እስጳኛ ኣብ ዝገባእ ዋዕላ ኔቶን ንምስታፍ ናብ ኤውሮጳ ከምርሕ ምዃኑ ተፈሊጡሎ። ሕብረት ኤውሮጳ ናብ ክልል ኣየሩ ከይበራ ዝኣገደን መንገድታት ኣየር ሩስያ 22 ከም ዝበፅሓ መርባት ሓበሬታ ሸንገን ቪዛ ኣፍሊጡ። በዓል መዚ ኣቪዬሽን ናይቲ ሕብረት ምስቲ ኣብ ዩክሬን ዝካየድ ዘሎ ኩናት ብዝተሓሓዝ ኣብ ሩስያ ዝመደበረን ሓያሎ መንገድታት ኣየር ናብ ክልል ኣየሩ ከኣትዋ ክኸልከል ጸኒሕዮ። ካብ ባሕቲ ሰነት ሒዙ ድማ ኣይፍላይ ዝተባህለት ኣብ ሩስያ ዝተመዝገበት መንገዲ ኣየር ናብ ኤውሮጳ ከይተኣቱ ብምኽልካሉ እቲ ብዝሒ ናብ 22 ዓሪጉ። ሕብረት ኤውሮጳ ምስ ድሕነትን ጸጥታን ብዝተሓሓዝ ናይ ኤርትራን ሱዳንን ዝርከበአን ብሓፈሻ 118 መንገድታት ኣየር ናብ ክልል ኣየሩ ከይበራ ኣጊዱሎ። ኪላታት ኣቪዬሽንን ድሕነት መንገዲ ኣየርን ናይቲ ሕብረት ወቕታዊ ኣብ ዘካይድዎ ገምጋምዮም ንብቕዓት ነፈርትን ድሕነት ገያሾን ኣብ ግምት ብምእታው ፍቓድ ዝህቡን ዝኽልክሉን። ኣብ ልዕሊ መንገድታት ኣየር ሩስያ ተወሲዱ ዘሎ ናይ ምክልኻል ስጉምቲ ግና ፖለቲካዊ ውሳኔ ምዃኑ ዝተፈላለዩ ወገናት ይረጋግጹ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ኣብ ኤርትራ ብሰንበት 5 ሰነ 4.6 ማግኒቲዩድ ዝዓቐኑ ምንቅጥቃጥ ከም ዘጋጠመ ሓያሎ ትካላት መጽናዕት ስነ መሬት ኣረጋጊጸን። እቲ ካብ ኣስመራ 75 ኪሎ ሜትር ንደቡባዊ ምብራቕ ኣብ ዝርከብ ከባቢታት ዘጋጠመ መጠናዊ ምንቅጥቃጥ መሬት ብንኡስ ዓቐን ኣብ ከባቢታት ባጽዕ ሰንዓፈን ደቀ ምሓረን ተሰሚዑ ክኸውን ከም ዝኽእል ማእከል መጽናዕቲ ምንቅጥቃጥ ምድሪ ኤውሮጳን ማእከላይ ባሕርን ኣመልኪቱ። ስፍሓት እቲ ምንቅጥቃጥ ዘጋጠመሉ ከባቢታት ካብ ገማግም ቀይሕ ባሕሪ ናይ ኤርትራ ክሳብ ከባቢ ዓዲግራት ክሽፍን ከም ዝኽእል ኣብ ጀርመን ዝመደበሩ ትካል ምርምር ስነ መሬት GFZ ገሊጹ። ደቡባዊ ገማግም ቀይሕ ባሕሪ ብፍላይ ድማ ከባቢታት ደንካልያ ብመጠናዊ ምንቅጥቃጥ ምድርን ዝሕቱል እሳተ ገሞራን ዝተፈልጠ ዞባ እዩ። ብዛዕባ እዚ ብሰንበት ኣብ ኤርትራ ከም ዘጋጠመ ብትካላት መጽናዕቲ ስነ መሬት ዝተገልጸ ምንቅጥቃጥ ብወገን ኤርትራ ዝተዋህበ ሓበሬታ የለን። ብምንቅስቓስ ህዝቢ ቤጃ ዝተወደበ ምስ ፖርት ሱዳን ዘራኸብ ኣውራ መንገድታት ናይ ምዕጻው ኣድማ ይካየድ ኣሎ። እቲ ብሶኒ 6 ሰነ ዝጀመረ ኣድማ መቐጸልታ ናይቲ ኣብ ዝሓለፈ ዓመት ካብ 17 መስከረም ኣትሒዙ ክሳብ 30 ሕዳር ዝተኻየደ ተቃውሞ ህዝቢ ቤጃ እዩ። ምንቅስቓስ ህዝቢ ቤጃ ኣብ ጁባ ዝተኸተመ ስምዕ ሰላም 2020 ንምብራቕ ሱዳን ኣይውክልን እዩ ብምባል እዩ ብተደጋጋሚ ኣድማ ዝውድብ ዘሎ። ኣብ ርእሲ እዚ እቲ ምንቅስቓስ ደጋፊ ናይቲ ስምዒ ንዝበሎ ኣማሓዳር ዞባ ቀይሕ ባሕሪ ካብ ስልጣኑ ክእለ ጠሊቡ ዘቕረቦ ጠለባት ክሳብ ዝማላእ ምስ ፖርት ሱዳን ዘራኸብ ኣውራ መንገድታት ናይ ምዕጻው ኣድማ ክቕጽል ምዃኑ ንወከልቲ ቀቢላታት ብሔረ ቤጃ ብምጥቃስ ኣገልግሎት ዜና ፈረንሳ AFP ሓቢሩ። ተደጋጋሚ ምዕጻው ወደ ፖርት ሱዳን ነታ ድሮ እውን ብከቢድ ቁጠባዊ ቅልውላው ትሕመስ ዘላ ሃገር ተወሳኺ ሃስያ ይስዕበላ ከም ዘሎ ይፍለጥ። መንግስቲ ዩጋንዳ ንኣፈኛ ፓርላማ ኣሚና ኣነት ኣሞንገን ምክትላ ቶማስ ታይቦዋን ልዕሊ 500,000 ፓውንድ ዝዋገን ክልተ ዘመናውያን መጋየፂ መካይን ክዕድግ ምውሳኑ ኣብ ህዝቢ ቁጣዕ ከም ዝፈጠረ መርበብ ዜና ዴይሊ ሞኒተር ካብ ካምፓላ ሓቢሩ። እተን መርሰድስ ዝዓይነተን መካይን ንኽዕደጋ ብባይቶታ ሃገር ጸዲቑ ባጀት ተሰሊዑለን ከም ዘሎ እቲ መርበብ ዜና ንዘዘራርቦም ኣባላት ፓርላማ ብምውካስ ኣቃሊሑ። ኣብ ርእሲ እዚ ፓርላማ ዩጋንዳ ን529 ኣባላቱ ናይ ደሞዝን ኣበልን ወሰኽ ክገብር ምውሳኑ ዴይሊ ሞኒተር ብተወሳኺ ኣመልኪቱ። ዩጋንዳ ለበዳ ኮሮና ቫይረስን ኣብ መንጎ ሩስያን ዩክሬንን ዝካየድ ዘሎ ኩናት ዝፈጠሮ ቅልውላው ምግብታትን ተደማሚሩ ህዝቢ ከቢድ መነባብሮ የሕልፍ ምህላው ማዕከናት ዜናት ሃገር ይጠቕሳ። እንተኾነ ሰበስልጣን መንግስትን ኣባላት ፓርላማን ገንዘብ ህዝብን ሃብቲ ሃገርን ብብልሽውና ይዘርዉ ከም ዘለው ይወቕሳ። ስልጣን ካብ ኣቦኡ ክርከብ ትፅቢት ዝግበረሉ ወዱ ንፕረዚደንት ዮዌሪ ሙሴቬኒ ጀነራል ካይነር ጉባ ዝሓለፈ ቅንያት መበል 48 ዓመት ልደቱ ንምጽምባል ንኣስታት ሓደ ሰሙን ኣብ ዝቐጸለ ፈንጠዝያ $100,000 ከም ዘባኸነ ይንገር። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሓሙስ ፍጻሜታት ኣብ ዝሓለፈ 7 መዓልታት ከም መግብን መድሃኒታትን ካልእ መሰረታዊ ቀረባትን ዝርከቦ ህፁፅ ረድኤት ዝፀዓና 1,100 መካይን ናብ ትግራይ ከም ዝኣተዋ ክፍሊ ጉዳያት ወፃኢ ኣሜሪካ ኣፍሊጡ።
እቲ ክፍሊ ብ7 ሰነብ ዘውፅኦ መግለጺ ናብ ሰሜን ኢትዮጵያ ክልላት ኣምሓራ ዓፈርን ትግራይን ብዘይ ዕንቅፋት ጀሚሩ ዘሎ ምብፅጻሕ ሰብኣዊ ሓገዛት መንግስቲ ኣሜሪካ ብሓጎስ ከም ዝተቐበሎ ኣረጋጊጹ። መግለፂ ኣሜሪካ ብተወሳኺ እቲ ረድኤት ብዘይ ዕንቅፋት ንኽበጽሕ ኣበርክቶ ንዝገበሩ ብፍላይ መንግስቲ ኢትዮጵያ ሰበስልጣን ዓፈርን ትግራይን ከምኡውን ትካላት ሕቡራት ሃገራት ኣመስጊኖም። ንቐጻሊ ህጹጽ ረድኤት ናብ ዘድልዮ ህዝቢ ብተመሳሳሊ ብዘይ ዕንቅፋት ንምብፅጻሕ ኩሎም ትካላት ብኸምዚ ዝጀመርዎ ክቕጽሉን ቀስ በቐስ ድማ ናብ ዘተኣማምን ስምምዕ ምቁራጽ ተኹሲ ክስጉሙን መንግስቲ ኣሜሪካ ዘለዎ ተስፋ ገሊጹ። ኣብ ሕዳር 2020 ኣብ ትግራይ ዝተወልዐ ኩናት ናብ ክልላት ዓፈርን ኣምሓራን ልሒሙ ብጠቕላላ ልዕሊ 7 ሚልዮን ህዝቢ ተጸባይ ረድኤት ከም ዝኸውን ገይርዎ ኣሎ። ኣማሕዳሪ ዞባ ቀይሕ ባሕሪ ናይ ሱዳን ዓሊ ዓብደላ ኣደሮብ ህዝቢ እቲ ዞባ ኣንጻሩ ብዘካየዶ ተቃውሞ ካብ ስልጣኑ ከም ዝተኣልየ ተሓቢሩ። ልፍንቲ ሓያሎ ቀቢላታት ቤጃ ብሶኒ 6 ሰነ ዝጀመርዎ ምስ ወደ ፖርት ሱዳን ዝራኸብ ኣውራ መንገድታት ናይ ምዕጻው ኣድማ ድሕሪ ምእላይቲ ኣማሕዳሪ ንጊዜኡ ደው ከም ዘበልዎ ፍሊጦም። መካይን ኣብ ዝመላለሳሉ ኣውራ ጎደናታት ኮፍ ብምባልን ጎማታት መካይን ብምቅጻልን ዝጀመረ ህዝባዊ ተቃውሞ ኣብ ልዕሊ ንጥፈታት ወደብ ከቢድ ክሳራታት ከይሰዓበን ከለዩ እቲ ኣማሕዳሪ ብ37 ሰነ ብገዛእ ፍቓዱ ካብ ስልጣኑ ከም ዝተኣልየ መርበባት ዜናታት ሃገር ዝገልጻ ዘለዋ። ብምንቅስቓስ ህዝቢ ቤጃ ዝተመርሐ ተቃውሞ ኣብ ጁባ ዝተኸተመ ስምምዕ ሰላም 2020 ንምብራቕ ሱዳን ኣይወከለን ብምባል ወደ ፖርት ሱዳን ብተደጋጋሚ ከም ዝዕጾ ገይሩ እዩ። ኣብ ርእሲ እዚ ተቃውሞ ደጋፊ ናይቲ ስምምዒ ንዝበሎ ኣማሕዳሪ ዞባ ቀይሕ ባሕሪ ካብ ስልጣኑ ክእለ ክጽውዕ ጸኒሑ። ምስ ኣማሕዳርን ወተሃደራውያን መራሕቲ ሱዳንን ጥቡቕ ርክብ ከም ዝነበሮ ዝተገልጸ ሓደ ካብ ኣባላት ላዕለዋይ ባይቶ ወይ ናዚሪስ ብሄረ ቤጃ መሐመድ አልአሚን ትሪውን ምስ ዝተኻየደ ተቃውሞ ብዝተሓሓዝ ብተመሳሳሊ መገዲ ካብ ዝነበሮ ኣባልነት ከም ዝተኣልየ ተፈሊጡሎ። ምብራቕ ሱዳን ካብ ምዕባለን ፖለቲካዊ መስርሕን ሃገር ከም ዝተነጸለ ዝወቅስ ብልፍንቲ ሓያሎ ቀቢላታት ዝኹመ ምንቅስቓስ ብሄረ ቤጃ ድሕሪ ምውዳቕ ስርዓት አልበሽር ኣብ ጁባ ዝተኸተመ ስምምዕ ሰላም ከም ዘይተወከለ የመልክቱ። እቲ ናይ ጁባ ስምምዕ ሰላም ክስረዝን ንኩሎም ወገናት ሱዳን ዝሓቁፍን ኣሳታፍን ዝኾነ ሓድሽ ስምምዕ ሰላም ክኽተምን ብምጽዋዕ ካብ 17 መስከረም 2021 ክሳብ 30 ሕዳር 2021 ወደ ፖርት ሱዳን ናይ ምዕጻው ህዝባዊ ኣድማ ምውዳቡ ይርስዓን። እቲ ልፍንቲ ኣብ ሰለስተ ዝጀመሮ ተመሳሳሊ ኣድማውን ድሕሪ ምእላይ ኣማሕዳሪ ዞባ ንጊዜኡ ደው ከም ዘበሎ እኳ እንተረጋገጸ ኣብ ጉዳይ ስምምዕ ሰላም ብዝምልከት ኣቕሪብዎ ዘሎ ጠለባት ሙሉእ ብምሉእ ብመንግስቲ እንተተነጺጉ ክቕጽሎ ምዃኑ ኣጠንቂቑ። ሎሚ 5 ሰነ ኣብ ዝካየድ ወግዓዊ ስነ ስርዓት መመራቕታ ሓድሽ ፕረዚደንት ሶማል ንምስታፍ መራሕትን ሰበስልጣንን ሓያሎ ሃገራት ናብ ሞቃዲሾ ኣትዮም። ቀዳማይ ሚኒስትር ኢትዮጵያን ፕረዚደንታት ጅቡትን ኬንያን ኣብቲ ስነ ስርዓት ክሳተፉ ምዃኖም ዘረጋገጸ መርበብ ዜና ጋረወ ላዕለዎት ሰበስልጣን ዩጋንዳ፣ ቱርክን ባሕረይን እውን ክርከቡ ምዃኖም ኣስሚሩሉ። ካልኦት ሃገራት ዞባውያንን ኣህጉራውያንን ውድባትን እውን ብኣምባሳደራተንን ወከልተንን ክሳተፋየን። ኣብ ዝሓለፈ 2 ዓመታት ምስ ፕረዚደንት ነበር መሐመድ ዓብዱላይ ፈርማጆ ጥቡቕ ዝምድና መስሪቱ ዝነበረ ፕረዚደንት ኤርትራ ኣቶ ኢሳያስ አፈወርቂ ኣብ ዝጎረባብቲ ሃገራት ቀርኒ ኣፍሪቃ ዝሳተፍዎ ስነ ስርዓት መምራቕ ሓድሽ ፕረዚደንት ሶማል ከም ዘይሳተፍ ጸብጻብ ጋርወ ይእምት። ፕረዚደንት ኢሳያስ ወኪሉ ብዛዕባ ክልእኽ ምዃኑ እውን ኣይተፈልጠን። ኣብቲ ኣብ ሶማል ሓደ ካብ ዓበይቲ ዓወታት ኣብ መስርሕ ዴሞክራስን ምስጋር ውሑስ ስልጣንን እናተባህለ ዝነገረሉ ኣብ 15 ግንቦት ዝተኻየደ ምርጫ ሶማል ሓሰን ሼክ ማሕሙድ ብዓብላሊ ድምፂ ተዓዊቱ ሓድሽ ፕረዚደንት ኮይኑ ከም ዝተሸመ ይፍለጥ። መራሕቲ ጎረባብቲ ሃገራትን ካልኦትን ነቲ ሓድሽ ፕረዚደንት ናይ እንቋዕ ሓጎሰካ መልእኽቲ ክልእካሉ ከለዋ ፕረዚደንት ኢሳያስ ብስቕታ ከም ዝሓለፎ ይፍለጥ። ሓሰን ሼክ ማሕሙድ ስልጣን ካብ ፕረዚደንት ነበር መሐመድ ፈርማጆ ብ23 ግንቦት ኣብ ዝተረከበሉ ካብ 2019 ናትሒዞም በብእዋኑ ናብ ኤርትራ ዝተላእኩ ኣሳት 5,000 ወተሃደራት ሶማል ብዝቐልጠፈ ናብ ዓዶም ክመለስ ምዃኑ እዩ ቃል ኣትዩ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት
ሰራዊት ኤርትራ ኣብ ትግራይ ኣብ ዝፍጸም ዘሎ መካሰብ ኣው መሰላት ምስታፍ ይቕጽል ከም ዘሎ ንኩነታት ሰብኣዊ መሰላት ኤርትራ ክከታተል ብሕቡራት ሃገራት ዝተመዘዘ ፍሉይ ኣካል ወይ ራፖርተር ወቒሱ እቲ ፍሉይ ኣካል ካብ 29 ሚያዝያ 2021 ክሳብ 22 ሚያዝያ 2022 ኣብ ዝነበረ ሓደ ዓመት ኣብ ውሽጢ ኤርትራ ዝተረኣየ ዝጭበጥ ገስጋስ ሰብኣዊ መሰላት ከም ዘይነበረ ብምትሕሳብ ብኣንጻሩ ዝበኣሱ ተርእዮታት ብምዝጋቡ ጠቒሱ ሰራዊት ኤርትራ ኣብ ትግራይ ዝፍጸም ዘሎ መካሰብ ሰብኣዊ መሰላት ምስታፉ ክቕጽል እንከሎ ኤርትራ ኣብ ኢትዮጵያ ብዝካየድ ዘሎ ኩናት ምስታፋ ነቶም ቅድሚ ሕጂ ክቐርቡ ዝጸንሑ ጥርዓናት መካሰብ ሰብኣዊ መሰላት ኤርትራውን ዘጋድድ ክብል እቲ ጸብጻብ ኣስሚሩሎ እቲ ብሱዳናዊ በዓል ሞያ ሕጊ ዶክተር መሐመድ ዓብዱሰላም ባቢከር ዝምራሕ ንኩነታት ሰብኣዊ መሰላት ኤርትራ ክከታተል ብሕቡራት ሃገራት ዝቆመ ኣካል ሙሉእ ጸብጻቡ ኣብ 13 ሰነድ ዝካየድ መበል 50 ስሩዕ ባይቶ ሰብኣዊ መሰላት ከቕርብ እዩ እቲ ጸብጻብ ህሉ ኩነታት ሰብኣዊ መሰላት ኤርትራ ናይ ግዜ ገደብ ዘይብሉ ሃገራዊ ኣገልግሎት ኣብ ትግራይ ዝካየድ ዘሎ ኩናትን ምክሃስ ሰብኣዊ መሰላትን ኩነታት ስደተኛታት ኤርትራ ኣብ ትግራይን ዝብሉ ኣርእስታት ዘካተተ ምዃኑ ተፈሊጡሎ ኣብ መንጎ ሩስያን ዩክሬን ዝካየድ ዘሎ ኩናት ንኢትዮጵያ 11.9 ቢልዮን ዶላር ተወሳኺ ወጻኢታት ከም ዘስዓበላ ንመግለጺ ሚኒስተር ልምዓት ዶክተር ፍጹም ኣሰፋ ብምጥቃስ ዘሪፖርተር ኣቃሊሑ እታ ሚኒስተር ኣብ ቤት ምኽሪ ሚኒስተራት ኣብ ዘቕረበቶ ገምጋም ለበዳ ኮቪድ-19 ፈጢሮ ዝጸንሐ ቁጠባዊ ጸቕጥቂ ይኣክል ኩናት ሩስያን ዩክሬንን ተወሳኺ ምዝንባዕ ኣኸቲሉ ምህላው ኣረዲኣ በመሰረት ገምጋም 4 ወርሕ ኣቕፂሩ ዘሎ ኩናት ሩስያን ዩክሬንን ኢትዮጵያ ንሸመተ ስርናይን ነዳድን 11.9 ቢልዮን ዶላር ብሸርፊ ድማ ልዕሊ 98 ቢልዮን ብር ተወሳኺ ወጻኢታት እዩ ሓቲትዋ ኢትዮጵያ ካብቲ ብለበዳ ኮቪድን ድሒሩ ዝተወልዐ ኩናት ሩስያን ዩክሬንን ላዕሊ ዓመትን መንፈቕን ኣቕፂሩ ዘሎ ኣብ ትግራይ ዝካየድ ዘሎ ኩናት ብዝበኣሰን ቁጠባ ከም ዝሃሰዮ ተንተንቲ የመልክቶ ኣብ መንጎ ሩስያን ዩክሬንን ዝቕጽል ዘሎ ኩናት ብደረጃ ዓለም ቁጠባዊ ዘይምርጋእን ወሰኽ ዋጋታትን ኣኸቲሉ እኳ እንተሎ ብፍላይ ኣብ ሃገራት ኣፍሪቃ ዝበኣሰ ምዃኑ እዩ ዝግለጽ ዝበዝሓ ሃገራት ኣፍሪቃ ኣብ ሸመተ እኽሊ ኣብ ሩስያን ዩክሬንን ተመርኪሰን ጸኒሐን እዋናዊ ኣብ ወንበር ሕብረት ኣፍሪቃን ፕሬዚደንት ሴኔጋልን ማኪሳል ዝሓለፈ ሰሙን ኣብ ሩስያ ብዘካየዶ ምብጻሕ ከም ስርናይ ዝኣመሰለ ኣካል ብዘይ ዕንቅፋት ናብ ኣፍሪቃ ዝለኣኸሉ ተኽእሎታት ምስ ፕሬዚደንት ፑቲን ተመያይጦ መንግስቲ ኬንያ ምስ ኢትዮጵያ ኣብ ዘዳውቦ ዞባ ማርሰቢት ኣብ ኢድ ውልቀ ሰባትን ጉጅለታትን ዝርከብ ጠበናጁ ናይ ምእካብ ስርሒት ክቕጽል ምዃኑ ኣፍሊጡ ኣብ ማርሰቢት ልዕሊ 3,000 ዝግመት ጠበናጁን ኣሸሓጥያይትን ብዘይ ሕጋዊ መንገዲ ብውልቀ ሰባት ተወኒኑ ከም ዘሎ ኣገልግሎት ዜና ኬንያ ንሚኒስተር ውሽጣዊ ጉዳያት ፍረድ ማትያንጊ ብምጥቃስ ኣመልኪቱ ሓይልታት ጸጥታ ኬንያ እቲ ስርሒት ኣብ ዝሓለፈ ወርሒ ካብ ጅምሮ ዛጊት ኣስታት 200 ጠበናጁ ጥራዮም ክእክቡ ኽኢሎም እቲ ተገሚቱ ዘሎ ብዝሒ ጠበናጁ ኣብ ቁፅፅር ክሳብ ዝኣቱ እቲ ራጀሻ ኣማኒ ዝተሰመየ ስርሒት ክቕጽል ምዃኑ ሚኒስተር ፍረድ ኣረጋጊጹ ኣብ ዞባ ማርሳቤት ካብ ዝሓለፈ ወርሒ ሒዙ ተኣውጅ ዘሎ ሰዓታት እቶእቶ ይርከብ ኣብ ዶብ ኬንያን ኢትዮጵያን ብዝተፈላለየ ምኽንያታት ግጭታት ክውላዕ ከም ዝጸንሐ ዝፍለጥ ኮይኑ ብወገን ኢትዮጵያ ጠንቅቲ ግጭት ዕጡቓት ግንባር ሓርነት ኦሮሞዮም ዝብል ወቐሳ ክስማዕ እንከሎ ኬንያ ግና ዘይሕጋዊ ጠበናጁ ዝዓጠቑ እናበለት እያ ትገልጾም ቀዳማይ ሚኒስተር ኢትዮጵያ አብይ አሕመድ ኣብ 23 ጉንበት ናብ ኬንያ ዘካየደ ዑደት ምስ ፕሬዚደንት ኡሁሩ ኬንያታ ኣብ መውሓት ጸጥታ ዶባት ብፍላይ ድማ ኣብ ማርሰቢት ዝካየድ ዘሎ ስርሒት ብዝምልከት ከም ዝተመያየጡ ምንጭታት ዜና ይእንፍታ ሬድዮ ኤረና